بريزيدنت إسياس أفوركي لما 14 نحاسة أف ساعات كلمة غتري ورغة سراح أمباسادرات فدرالية روسيا نكسنة سعود عربن موريتانيا تقبلوه. أبتي أبادراش دندن استخايدة سنة سرعات أمباسادر فدرالية روسيا مستر أزيم يارقامادوف سلامتان سنة منيوتن بريزيدنت فلاديمير بوتين دحر المغرب أم معبال كل تاوز مدناتات بحافشة مدنفع تجمير زولو متحققاز أم مدايات تمرتن نقدن دماب فلاي زتوكور زتكايدوم. أمباسادر نكسنة سعود عرب مستر فلاح محمد الروحيلي بوغنو أمونغو حزبتات إيرتران سعوديان كلمة تاريخ إسلامن دحريو زقصلن نويح سرز زلو كل مدياو زمدنان معبال أبزخل زعبا مس بريزيدنت إسياس كم تمايته نيرينا أبزحبو حبريتا رديو ملغت بريزيدنت موريتانيا محمد ولد عبد العزيز نا بريزيدنت إسياس زبصحه نا مجمري أمباسادر هاغرو أب إيرترا خوينو استمززه مستر ودادي سيدي هايبا دما موريتانيا أب كلتا أو زباون أهقراون قدات كمون أم مكات مدربدانت مس إيرترا بحبار كسرح دلوتي مخانا الرقاقيتوم أب تسنة سرعات منيستر قدات وزاي آتو عثمان صالح ترغيب نيرو ሚኒስትር ጥዕና አህዱ ምሕደራን ምቁጽጻርን መድሃኒት አቂሙ ድሕነቱን ፈዋስነቱን ዘተአማምን መድሃኒት አመላ ሀገር ንምርግጋጽ ጻዕርታት የካይድ ከምዘሎ ይፍለጥ ነዝም ምትግባር ድማ በብዋኑ ሙዕቡል ላቦራቶሪታትን ክኢላዊ ዓቅሚ ሰብን ከዋድድ ጸኒሕሎ ብዛዕባ እዚ ጋዜጠኛ ጌታቸው አስፋሃን ዘዳለወ ጸብጻብ ብርሃን አንድ መስቀል ከቅርቦ እዩ ሚኒስትር ጥዕና ድሕነቱን ፈዋስነቱን ዘተአማምን መድሃኒት አመላ ሀገር ንምርግጋጽ ቀጻሊ ናይ ምሕደራን ቁጥጥር ንጥፈታት ከም ዘካይድ ኣብቲ ሚኒስትሪ ሓላፊ አሃዱ ሀገራዊ ቁጥጥር ብቃት ላቦራቶሪ መድሃኒት አቶ ክፍለ አፈወርቂ ገሊጹ ቀንዲ ዕማማት እቲ አሃዱ ብቃት ናይቲ ኣብ ውሽጢ ሃገር ዝፈርን ካብ ወጻኢ ዝኣቱን መድሃኒታት ምርግጋጽ ርትዓዊ ኣጠቓቕማ መድሃኒት ኣመላ ሃገር ምስፍሕፋሕን ምዃኑ ዘነጸረ አቶ ክፍለ ነዚ ንምውሓስ በብእዋኑ ምዕቡል ላቦራቶሪን ክኢላዊ ዓቕሚ ሰብን ኣዋዲዱ ዕማሙ ብግቡእ የሰላስል ከም ዘሎ ኣብርሂቡ ንዝኾነ ዓይነት መድሃኒት ብቑዒ ኢልና እንገልጾ ሕጋውነቱ ድሕነቱን ፈዋስነቱን ውሑስን ዘተኣማምን ዝኸውን ዝበላ አቶ ክፍለ ነዚ ዕማም እዚ ንምትግባር ከዓ ሚኒስትር ጥዕና አሃዱ ላቦራቶሪ አሃዱ ምዝገባን ግምገማን ከምኡውን አሃዱ ምሕደራን ቁጥጥርን መድሃኒት ኣቂሙ ንጥፈታቱ ከም ዘሰላስላ ነጺሩ ነዚ ኣገዳስነት ናይዚ ስራሕ እዚ ኣብ ግምት ብምእታው ሚኒስትር ጥዕና ሓደ ቅርፂ ኣለዎ እቲ ቅርፂ እንታይ ይበሃል ምቁፅፃር ሃገራዊ ምቁፅፃር መድሃኒት زعجي نز بمولو كم ريغولاتوري اوتوريتي كوينو نزي محدرا مقصع مدحنيت يكايد معناته غون مز لابوراتوري زخدا قرصتات اقدستين حجي كابدياتن متقاس حاده قداسي احدو مزغبان غمغمان مدحنيت زبارالو تخلاي كاني مسؤول كاني كند مسارح خسكون مسالة كونه زخير كان حدا ناي إنسبكشن أحدوكا على مالتي. أوست هاجر زفرن كواتس إذا أتون مدهانيتات كدمينا بعداقة مزرقوحون أبدت أمنت موعالون بدقي كم زفتاشين كم زمرمار نستقص أتو خفلة أبستفل على هاجرات جنين زرقحة تيميون مدهانيتات أب إيرترا بايتا يبولن قبل أسميرولو. أوست زفرن مدهانيتاتن كم دقت عديكم زمت مدهانيتاتن تارجت نايزي بزبلكم حدارة مقدار مدهانيتي بزم لك عزي بوعي يكونني له تلاباراتوري بلو كم زبلكا كلتين تنكساي كلا أمون جزء ديلن كم كلا حالات وفتات كم نريو بدرجة هقالو سلا قدام هاي درجة على هاي درجة ساي درجة زبا أما مدهاني لكم يلن كلتين حد قطع زبا نقدر يلن بوعي يكونني كاك سيتبلو معناتي حلافي أهدو هاجراو قطصر بقعت لابوراتوري مدهانيتات أتو كفل أفورك أمورداتا حيال محداران مقطصار مدهانيتات انتد أحالي هزبي أبتميون مدهانيتات نتس أخوينو تعنو استحالو خمس خون بمنتسار نزين مرقاقات حلافنتن تساتافنتن كلهم زملكوتهم أكالات وسانو مخانو أرديو سالسا مئتاويت كابتوم عب عداقاتات أفريقيا زقربو مدهانيتات تميون مخانو
ዓለማዊ ውድብ ጥዕና ንዝርግሕን ድሕነትን መድሃኒት ኣብ ኣፍሪቃ ኣመልኪቱ ኣብ ዝቐረባ እዋን ኣብ ዘካየዶ መጽናዕቲ ምግላጹ ይፍለጥ። መንእስያት ፖለቲካውን ኣሓቶም በሪኹ በዳትን ኣድማዕትን ንኽኾኑ ዝካየድ ዘሎ ጻዕርታት ብዝተዋህደ መልክዕ ክቕጽል ከም ዘለዎ ጸሓፊት ህግደፍ ኣብ ዞባ ዓንሰባ ወይዘሮ ኣመተ ንጉሰ ገሊጻ። ወይዘሮ ኣመተ ነዚ ዝገለጸት ብምትሕባር ኣባይተ ጽሕፈት ህግደፍን ሃዋማትን ኣብቲ ዞባ ኣብ ከተማ ከረንን ኢንስቲትዩት ቴክኖሎጂ ኤርትራን ኣብ ዝተዋህበ ስልጠናታት ምስ ዝተሳተፉ መንእስያት ኣብ ዝገበረቶ ርክብ እዩ። ማኽተ ህዝቢ ኤርትራ ኣብ ኩሉ መድያት ብቐንዱ ኣብ ንቕሓትን ተራን መንእስያት ከም ዝምርኮስ ጠቐሰት ወይዘሮ ኣመተ መንእስያት ንዕላማቲ ኣንጻሮም ዝቐንዐ ስነ ኣእምራዊ ኪናት ብግቡእ ተገንዚቦም ዋልታ ሃገሮምን ተግበርቲ ሕድሪ ሰማዕታቶምን ክኾኑ ከም ዝግባእ ኣረድዮም በቢግዜኡ ዝካየድ ዑደት ናብ ቦታታት ልምዓት ክቕጽል ምዃኑ ዝሓበረ ሓላፊ ሃዋማት ዞባ ዓንሰባ መንእስያ ኣዛዚ በረኸት ኣብ መንእስያት ባህሊ ንባብ ከሕድሩ ንጽራእን ስሙራትን ኮይኖም ድማ ሃገር ኣብ እትጠልቦ ብዝሓየለ ክነጥፉ ጸዊዖም። እቶም መንእስያት ብወገኖም ፍልጠት ከኣስሙሉን ተመክሮ ክለዋወጡሉን ዝኽእሉ ማእከላት መንእስያት እቲ ዘድሊ መሰረታታት ከዓጥቁ ብምዝኽኻር ካብኦም ዝሕተት ከማልኡ ድልዋት ኮይኖም ኣረጋጊጾም። ኣብ ዞባ ማእከል ሓረስቶት ዓዲ ንፋስ ንዞባ ኣኽርያ ኣብ ኣስታት 5 ሄክታር ልዕሊ 8500 ጎዳጉዲ ምዃዓትን ዛላታት ምስራሕን ናይ ምግራብ ንጥፈታት ኣካይዶም። እቲ ብደብረ እኽሊ ኣብ ዝፍለጥ ቦታ ብ13 ነሓስ ዝተኻየደ ሰፊሕ ወፍራዊ ስራሕ ልዕሊ 1000 ነበርቲ ከም ተሳተፍዎ ኣመሓዳሪ ምሕዳር ከባቢ ዓዲ ንፋስ ኣቶ ምስግና ተስፋ ዝጋብሪሁ ኣካያደ ስራሕ ንዞባ ኣኽርያ ኣቶ ኣብርሃም በርሀ በወገኑ ኣብ ኩለን ገጠራት ናይ ምግራብ ንጥፈታት ብሰፊሑ ንምክያድ ብዝወፀ መምርሒ መሰረት ሓረስቶት ዓዲ ንፋስ በኮም ደረጃ ተወዲቦም ነቲ መደብ ንምዕዋት ሓያል ስራሕ ኣብ ምስልሳል ከም ዝርከቡ ገሊጹ። ተሳተፍቲ ነሪና ኣብ ዝሃቦ ርእይቶ እቲ ወፍሪ ኪኑ ኣብ ልምዓት ከባቢ ዘለዎ ኣስተዋጽኦ መንእስያት ናይ ስራሕ ባህሊ ንኽሰርጾም ሓጋዝ ምዃኑ ሓቢሮም። ኣብ ዞባ ደቡብ ነበርቲ ምምሕዳር ከባቢ ሲብራሶኑ ዞባ ዓዲ ቀይሕ ኣስታት 250,000 ናቕፋ ብምውፃእን ብጉልበቶምን ካብ ቀንዲ መስመር ዓዲ ቀይሕ ተኾንዳዕ ናብ ሳፊራ ዝኣቱ 21 ኪሎ ሜትር ናይ ሓመድ ጽርግያ ይጸርጉ ከም ዘለዎ ወኪል ኤሪና ካብቲ ቦታ ሓቢሮም። ኣመሓዳሪ ቲም ምምሕዳር ከባቢ ኣቶ መሐመድ ዓሊ እስማኤል ነሪና ብዛሃቦ ሓበሬታ ነበርቲ ናይተን ዓድታት ዝጸንሖም ናይ መጓዓዝያ ጸገም ንምፍታሕ ወሲዶሞ ዘለው ተበግሶ ኣብነታዊ ምዃኑ ጠቒሱ እቲ ዝጽረግ ዘሎ ናይ ሓመድ ጽርግያ ኣብ ዕለታዊ መነባብሮኦም ልዑል ኣበርክቶ ከም ዝህልዎ ኣብሪሆም። ተሳተፍቲ ብወገኖም ብምውህሃድ ኣብ ውሽጥን ወፃን ዝነብሩ ተወላዶ ናይተን ኣብቲ መስመር ዝርከባ 11 ዓድታት ጽርግያ ዘሎ ኣብ ማሕበር ቁጠባዊ ንጥፈታቶም ብሓፈሻ ኣብ ምንካይ ዝነበሮም ሃልኪ ግዜን ጉልበትን ድማ ብፍላይ ሓጋዚ ምዃኑ ተገንዚቦም ብልዑል ተወፋይነት ይሰርሑ ከም ዘለው ገሊጾም። ኣስታት 2000 ነበርቲ ዘለውዋ ምምሕዳር ከባቢ ሲብራሶ ካብ ዓዲ ቀይሕ ንሸነኽ ሰሜናዊ ምብራቕ ኣስታት 13 ኪሎ ሜትር ርሒቓ ትርከብ።